ዙር ቱርኪ ትማሊ ሰንበት 27 ሚያዝያ ብዓወት እንግሊዛዊ ውሩይ ቮላቺስታ ማርክ ካቨንዲሽ ተኸፊቱ፣ ሎሚ ድማ ካልኣይ መድረኹ ኣሰላሲሉ። ሙሉእ ትሕዝትኡ ኣማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ። ዓመታዊ ካብ ዝካየዱ ውድድራት ብሽክለታ ከም መዳለዊ ዓበይቲ ውድድራት ብምዃን ስሙያት ተቐዳደምቲ ዘሳትፍ ዙር ቱርኪ ትማል ሰንበት ብዓወት እንግሊዛዊ ውሩይ ቮላቺስታ ማርክ ካቨንዲሽ ተኸፊቱ። ነቲ 144 ኪሎ ሜተር ዝሸፈነ ኣብ ውሽጢ ከተማ ኣላንያ ዝተኻየደ ቀዳማይ መድረኽ ኤርትራውያን ተቐዳደምቲ ክለብ ኤምቲኤን ኩበካ መርሃዊ ቅዱስን ፍረቃልሲ ደበሳይን ግዜ ከይከሰሩ ምስ ቀዳመይቲ ጉጅለ ብምዃን ዛዚሞሞ። መርሃዊ ቅዱስ ኣብዚ ውድድር ኣሰር ወዲ ሃገሩ ናትናኤል ብርሃነ ተኸቲሉ ደሚቑ ክወጽእ ትጽቢት ኣብ ዝግበረሉ ዘሎ ግዜ፣ ነዚ ጎላጉል ዝበዝሖ ናይ ቀዳማይ መድረኽ ውድድር ምስታ ተኣኪባ ዝወደአት ጉጅለ ብተመሳሳሊ 3 ሰዓትን 15 ደቂቕን እዩ ዛዚምዎ። ሶኒ 28 ሚያዝያ ናብ ዝተኻየደ ካልኣይ መድረኽ ዙር ቱርክ ምስ ንሰግር፣ እንግሊዛዊ ማርክ ካቫንዲሽ ደጊሙ ዕዉት መድረኽ ብምዃን ብሉጽ ውጽኢት ከመዝግብ ከሎ፣ ኤርትራውያን ተቐዳደምቲ መርሃዊ ቅዱስን ፍረቃልሲ ደበሳይን ድማ ግዜ ከይከሰሩ ምስ ቀዳመይቲ ጉጅለ ብምዃን ውድድሮም ፈጺሞም። በዚ መሰረት ክሳብ ሕጂ ተኻይዱ ብዘሎ ክልተ መድረኻት ክልተ ግዜ ዕዉት መድረኽ ዝኾነ እንግሊዛዊ ማርክ ካቫንዲሽ ብግዜን ነጥብን ክመርሕ እንከሎ፣ 136 ተቐዳደምቲ ብተመሳሳሊ 7 ሰዓትን 6 ደቂቕን ብሓደ ይጓዓዙ ኣለዉ። ሰሉስ 29 ሚያዝያ እትካየድ ተሪር ዓቐብ ተሓኩር ሳልሰይቲ መድረኽ ነዚ ውድድር በዓል መን ተቐዳደምቲ ይዕወትሉ ንጹር መልሲ ትህብ ክትከውን ተገሚታ ኣላ። ኤርትራዊ ተቐዳዳማይ መርሃዊ ቅዱስ ከምቲ ኣብ ዙር ላንካዊ ማሌዥያ 2014 ኣብ ራብዐይቲ መድረኽ ዘርኣዮ ፍሉይ ብቕዓት ኣብዛ ሳልሰይቲ መድረኽ ምስቶም ቀዲሞም ዝወጹ ውሑዳት ተቐዳደምቲ ክስራዕ ብኣካየድቲ እቲ ውድድርን ጋንትኡን ልዑል ትጽቢት ተነቢርሉ ኣሎ።